እስቲ ሎም ደማ እዞም ኣብዚ ትሪእዎም ዘለኹም ቃላት ብእንግሊሽ እንታይ ከም ዝኾኑ ክንርኢና ማለት እዩ። ብእንግሊሽ ናተይ ንምባል ንሕደለና እንታይ ንብል? ከምኡውን ናትካ፣ ናቱ፣ ናታ፣ ናትና፣ ናቶም ንምባል እንታይ ኢና ንብል? እስቲ ሓቢርና ንስራሕ። ናተይ ንምባል እንታይ ኢና ንብል? ማይን ኦኬይ ማይን ናተይ ማለት እዩ። ናትካ ትብል ተደሊኹም ከታይ ትብሉ? ንገሩኒ። yours ኦኬይ ናቱ እዩ ንምባል ተደሊኹም እንታይ ትብሉ? his right ናቱ ማለት እዩ። ኦኬይ ናታ ትብል ተደሊኹም እንታይ ትብሉ? ናታ እዩ ዝክትብል ተደሊኹም እንታይ ኢኹም ትብሉ? hers okay ናትና ትብሉ ንሕደለኹም ናትና ንምባል we say ours ስትብሉም ሳይ ours that's it። ናቶም ክትብል ተደሊኹም ከታይ ትብሉ? ናቶም ንምባል theirs ንብል theirs okay so mine yours his hers ours theirs ሕዝኩም እንዶ እዚን እውን ብኤግዛምፕል ወይም ደግሞ ብሙሉእ ሓሳብ ከመይ ጌርና ከምንጥቀመለን ኣብዚ ዝቕፅል ቪድዮ ከርእየኩም። ሰላም ክቡራት ተኸታተልቲ ናይ ስዊት እንግሊሽ ሎም ድማ ብሓድሽ ናይ እንግሊሽ ትምህርቲ ተመሊሰ መፅአ እኒአኹ። ከም ተቐድመ ኢሉ ክገልፆ ዝሞከርኩ እንዳረኣናዮ ምፀናሕና ከዚ ክንሪኦም ኢና ማለት እዩ። ብተወሳኺ እውን ነዚ ቻናል እዚ ዕቤት ሰብስክራይብ ላይክ ምግባር ኣይትረስዑኹም። ከምኡውን ኣብ ዘለኹም ቦታ ኮንኩም ደሞ ብዝጠዓመ መንገዲ ናይ እንግሊሽ ኮርስ ንምውሳድ ብዛ ታሕቲ ትርከብ ናይ ዋትስኣፕ ናምበር ብምድዋል ሕጂ ናይ እንግሊሽ ኮርስ ውሰዱ ኢኹም ማለት እዩ። ሙሉእ እቲ ቪድዮ ብምርኣይ ደሞ ሙሉእ ዝኾነ ርድኢት ይሃልውኹም። ፅቡቕ እሞ ከም ተቐድመ ቢሉ ክገልፆ ዝሞከርኩ ኣብዚ ደሞ ብሙሉእ ሓሳብ ወይ ደሞ ኣብ ሙሉእ ሓሳብ ከመይ ጌርና ከም ንሪኦም ወይ ደሞ ከም ንጥቀመሎም ክንርኢና። ኣርእስቱ ናይ ትምህርቲ ድማ possessive pronouns ይበሃሉ። possessive pronouns ክንብል ከለና ዋንነት ንምግላጽ ንጥቀመሎም ናይ እንግሊዝኛ ቃላት ማለት እዮም። so ኣብዚ mine yours his hers ours theirs እንዳበልና ዝረኣናዮም ዋንነት ንምሕባር ሓደ ሰብ ናቱ እዩ ናትካ እዩ ናተ እዩ ኢልና እንገልጸሎም ቃላት ማለት እዮም። so ኣብዚ ናይ መጀመርታ እንታይ ኣለና? ማይን ዝብል ቃል ኣለና። ማይን ማለት ኣነ ዝብል ኣሎ ኣነ እንተሃልዩ ናተይ ኢለ ክገልጾ ዝኽእል ነገር ክህልወኒ እዩ። ለኣብነት እታ መኪና ናተ እያ፣ እቲ ገዛ ናተ እዩ፣ እቲ ሓሳብ ናተ እዩ ኢልና ንምጥቃም ወይ ደሞ ንምግላጽ እንጥቀመሉ ቃል እንታይ እዩ? ማይን እዩ ማለት እዩ። ከዚ ለኣብነት ማይን ኣብ ሙሉእ ሓሳብ ክንሪኦ ከለና ብኸመይ ዝመጽእ? ኣብቲ መጠረሽታ እቲ ሙሉእ ሓሳብ እዩ ዝመጽእ። ኣብዚ ትሪእዎ ኣለኹም ማይን ዝብል ኣብ መጠረሽታ እዩ መፂኡ ዘሎ። ኢቭን ኩሉ yours ኣብ መጠረሽታ his ኣብ መጠረሽታ ኣብዚ እንታይ ኢና ክነስተኻኽሎ ኢና እዚ ምክንያቱ ኩሉ ሻብ እዞም ንሕና ንጥቀመሎም possessive pronouns ብኸመይ እዮም ዝኾኑ መሲልኩም? ከዚ ለኣብነት ኣብዚ the jacket isn't ኢና ንብል isn't his right so ኣብ መጠረሽታ እዮም ዝመፁ ኩሉ ሻብ ኣብ መንጎ ከኣትዩ ዝኽእሉ ካልኦት እዮም። ኣብዚ ግን ኣብ መጠረሽታ እዮም ዝመፁ። ከዚ the jacket isn't his ኢልና ኣለና his ዝብል ኣብዚ መጨረሻ መፅእ ኣሎ። even ኣብዚ the idea was hers ልብል ኣብ መጠረሽታ yours mine ours and theirs ልብል ኣብ መጠረሽታ መፅእ ኣሎ ማለት እዩ። so እዞም ኣብ ዘለዉ ኩሎም ቃላታት ተደማሚሮም እንታይ እዮም ዝኾኑ? possessive pronouns ይበሃሉ ወይም ደሞ ዋንነት ንምግላጽ እንጥቀመሎም ቃላት ናይ ሓደ ሰብ ዋና ሓደ ነገር ምዃኑ ንገልጸሉ። ከዚ this car is mine ኢለ ኣለኹ። this car is mine ኣብ ደገ መኪና እንድሕር ፓርክ ገይረ እዛ መኪና እዚኣ ድማ ናመን እያ ክብል ይኽእል እዩ ሰብ። whose car is that whose car is that ናይ መን ዝብል ደሞ ብምንታይ ኢና ንገልጾ? ብዚኣ ኢና ንገልጻ። እሺ whose ትብል ቃል ኣላ whose ኢልና car ተኾይኑ ከዚ is this right so whose ማለት ናይ መን ማለት እዩ። okay ናይ መን ዝብል ነገር ኣሎ። ከዚ whose car is this ኢለ ናይ መን መኪና እዩ? this car is mine ኢለ እውን ይምልስ ማለት እዩ። እዛ መኪና እዚኣስ ናተ እያ። so ናተይ ንምባል ተደሊና ማይን ዝብል ቃል ክንጥቀም ኣለና። so ማይን ማለት እንታይ ኢለ ኣለኹ? ናተይ ማለት እዩ። okay ናተይ okay this one is tay right
So ናተይ so እዛ መኪና እዚያስ ናተይ እያ ንምዋል this car is mine. This car is mine. Whose car is this? Whose car is this? Oh, this car is mine. ናተይ መኪና እያ so mine ዝብል ነገር ኣብ መጠረሽታ ብምምጻኢና እተንሕና ዘለና ከዘብዚ እዘንሕና ናትና ምዃኑ ንገልጾ ነገር ብዘሎ ከዚ this car, the decision, the jacket, the idea, the victory, okay, the house እዚኦም መንሕና ናትና ኢና ኢልና ንገልጾም ነገራት ኢና ኣብ ማእኸል ምጽኢና እዮም ዘለና ከምኡውን ናትና ምዃኑ ናይ ምን ምዃኑ ደሞ ኣብቲ መጠረሽታ ኢና ተጠቒምና ዘለና እዚ okay so ናተይ ንምዋል ብማይና ንገልጾ ናተይ እዩ okay ናተይ እዩ ኢልና ኣብ መጠረሽታ ቃል ክነምጽ ከለና ማለት እዩ ካልኣይ እውን እንታይ ኣለና yours ዝብል ቃል ኣለና yours ኢልኩም እንብዎ yours ማለት you ማለት ንስኻ ንስኺ ንስኹም ንስኻትክን ማለት እዩ so ናዩ possessive pronoun ታዩ yours እዩ ለኣብነት ናትካ እዩ ናትኪ እዩ ናትኩም እዩ ናትክን ንምዋል yours ኢና ንገልጽ right ከዚ ለኣብነት the decision is yours ከዚ decision ዝብል ቃል ኣለና decision ክንብል ከለና እንታይ ማለት እዩ decision ማለት ውሳነ ማለት እዩ okay so ከዚ ኣነ እንድሕር ኣብ ዝኾነ ቦታ መጽኤ ንብለና ከዚ ውሳነ ክውስን ዝግበአሉ ቦታ ነይሩ ካብ መጽኢኹም እቲ ውሳነ ናትካ እዩ ክትብሉ እንተደሊኹም ብእንግሊሽ እንታይ ከም ትብሉ እቲ ውሳነ ናትካ እዩ ወይም እቲ ውሳነ ናትኪ እዩ ናትኩም እዩ ናትክን እዩ ንምዋል because yours ኣርባዕተ ስለ ዝገልጸልና ናትኩም ናትክን okay ናትካ ናትኪ ስለ ዝኾነ so ናትኪ ውሳነ እዩ ንምዋል ተደሊኹም ኣብዚ እቲ ውሳነ ዝብል ቃል መጀመርያ ኣብዚ ክነምጽ ኣለና እዚ ታዩ ውሳነ okay ውሳነ እዩ እዚ guys alright so ውሳነ decision እንድሕሪልናዮ እቲ ውሳነ ናትካ እዩ ክትብል ተደሊኹም ከዚ ንዓይታይ ከም ትብሉ the decision እቲ ከዚ ዝብል ከዚ ታዩ እቲ ዝብል ነገር ይዝገልጸልና እሺ እቲ ውሳነስ እዩ ማለት እዩ guys እዩ yours ማለት እንታይ ማለት እዩ ናትካ ማለት እዩ ናትካ ወይም ደሞ ናትኪ ወይም ደሞ ናትክን alright ወይለለ ኩም okay ናትኩም ዝብል ነገር ኣለና ከዚ ናትካ ናትኪ ናትክን ናትኩም እቲ ውሳነ እዩ ዝብል ነገር ከዚ ብእንግሊሽ ክንመጽ ከለና ኣብዚ ስለ ዝመጽእ እምበይ ከምዚ ኢልኩም ከይተንብዎ እቲ ውሳነ እዩ ናትካ ኣይኮነን ወራ እቲ ውሳነስ ናትካ እዩ ኢና ንብል ብትግርኛ እቲ ውሳነ ናትካ እዩ እቲ ውሳነስ ናትኪ እዩ the decision is yours እቲ ውሳነስ ናትኪ or ናትካ ናትኩም እዩ so እቲ ኣብዚ ክመጽ ዝግበኦ ነገር ታዩ ውሳነ ዝብል ኣሎ the decision is yours okay yours ዝብል ነገር ኣብ መጠረሽታ እዚ ከዚ yours ኣብ ማእከል ክነምጾ ይንኽእል the yours decision is ኣይንብልን ጌጋ ኣይባህልን ኩሉ ሻብ ኣብ መጠረሻ ይዝመጽእ ቶም possessive pronouns ዝባሃሉ ኣብ መጠረሻ ይዝመጽእ okay that's great so ብኸምዝ መልክዕና ንሰርሖ እቲ ናትና ዝኾነ ነገር ኣብዚ ኢና ነእቲ ልክዕ ኣብዚ መኪና እቲና ዘለና ብዝወራ ከዚ እዛ መኪና እያ ማይን ናተይ so ናተይ እያ ንምዋለለ the car is mine ልክዕ the car is mine እታ መኪናስ ናተ እያ ዝብልናዩ ማለት እዩ okay so ናብ ሳልሳይ ክንመጽ ከለና his ልብለለና his right his ማለት እንታይ ማለት እዩ he ዝብለለና ወራ he ከዚ እዚ መን ስለ ዘሎ እዚ you ስለ ዘሎ እዩ ኣብዚ ደሞ መን ስለ ዘሎ እዩ I ስለ ዘሎ እዩ okay I ኣነ ማለት ይወራ ኣነ you ማለት ልክዕ ፍት ዝበልናዮ እስኻ ንስኺ ንስኹም ንስኻትክን ኣብዚ ደሞ he የለና he ንሱ ዝብለ ወዶ ንሱ ማለት ይወራ እዚ ንሱ ዋንነት ንገልጸሉ መን እዩ he ዚና ንብለ ወዶ ናቱ so the jacket isn't his እቲ jacket isn't ማለት አይኮንን ማለት እሺ the jacket አይኮንን ናቱ ይዞራ ናቱ so ናቱስ jacket አይኮንን the jacket isn't his እቲ jacketስ ናቱ አይኮንን ኢና ንብል ዘለና okay so ልክ ኣመጻጻብ ዝውን the decision the car እናበልና ዘምጻናዮ ኣብዝውን
ናቱ ከም ዘይኮነ ንገልጸሉ is እንተለና ከምውን ጃኬት ዝብል ናዩ ከም ዘይኮነ right so his ደሞ ኣብ መጨረሻ ናቱ ኢሉ ኣምፂና የለና ማለት እዩ ጽቡቕ እሺ ራብዓይ ክንመጽ ከለና hers ልብል ቃል ኣለና hers ማለት ኣብዚ ታይ ክልሎ hers ኣብዚ መን ክልሎ she ክልሎ she ማለት መኒ she ንሳ ይወራ ንሳ እንተሃሊና ኣብዚ ንሳ እንተሃልያ ናሃታ ንማልታ ኢና ንብል hers ኢና ንብል hers ለኣብነት the idea was hers idea ማለት ሐሳብ ማለት እዩ ሐሳብ okay so እቲ ሐሳብ ነይሩ hers ናታ right ናታ እቲ ሐሳብስ ናታ እዩ ነይሩ ንማል the idea was hers ኢና ንብል the idea was hers the idea was hers okay خذ لابنت وا ናይ መን ሐሳብ እዩ ነይሩ ዝሐሳብ እዚ ብጣዕሚ brilliant ለኾነ ሐሳብ እዩ ናይ መን ነይሩ whose idea was that ካርል ብል ነይሩ ከዘብዚ አጥፊናስ whose idea is ነበረ ደሞ ነበረ ስለዝኸውን whose idea was that ናይ መን ሐሳብ እዩ ነይሩ oh the idea was hers ናታ ሐሳብ እዩ ነይሩ ኢልና ንገልጽ ኣለና ማለት እዩ right ጽቡቕ so the idea was hers እንተይልና ኣብቲ ሓምሻይ ደሞ እንታይ ኣለና ልክዕ ኣብዚ hers ከም ዝበልና ንሳ እንተሃልዩ ናታ ንሱ እንተሃልዩ ናቱ and ንሱ እንተሃልዩ ናቱ ንብል ማለት እዩ guys right ኣመድ ንስኻ እንተሃሊኻ ናትካ I'm sorry this one is ንስኻ ንስኺ ንስኹም ማለት እዩ okay so ናዩ ደሞ ናትካ ናትኪ ይኸውን ማለት እዩ so እቲ ሓምሻይ ደሞ hours ልብል ኣሎ hours ማለት ከዛ ኣብዝታይ ክህልሎ we ክህልሎ we ማለት ንሕና ማለት እዩ ንሕና እንተሃልዩ ናትና ንምዋል ዋንነት ንገልጸሉ ደሞ እንታይ ኣሎ hours ኣለና ከዚ ለኣብነት the victory is ours victory ማለት ዓወት ማለት እዩ ዓወት okay ዓወት the victory is ours is ማለት እቲ ዓወት እዩ ours ናትና እቲ ዓወትስ ናትና እዩ ንማል ተደሊኹም እንታይ ኢኹም ትስሉ the victory is ours እቲ ዓወት ናትና እዩ ኢና ንብል ዘለና okay that's amazing so ours ንብለሉ ብዙሕ ነገር ኣሎ ከዚ ለኣብነት the decision is ours ክንብል ንኽእል ኢና ከዚ ለኣብነት ንምንታይ ገዛ ዘይትገዙ ንምንታይ ከም ዘይትገዙ why don't you buy house why don't you go ናብ ካሊእ ቦታ to other places ይብለኩም እሞ the decision is ours okay the decision is ours እቲ ውሳነሳ ናትና እዩ ኢልና ክንምልስ እንድሕደልና ብዘነብዜን ዘለዋ ኢና ክንገልጽ hours ብምዋል ማለት እዩ guys right so ኣብዚ ናይ መጨረሻ ደሞ እንታይ ኣለና theirs ዝብል ኣለና theirs ትብል ምሳይ theirs ማለት ደሞ ብዝታይ ክልሎ ዘይ ዝብል ክልል ይናወራ ዘይ ማለት ንሳቶም ማለት እዩ ንሳቶም ወይም ደሞ ንሳተን so ንሳተንና ንሳቶም ነውዳት ነጓላት ብዙሓት ኮና ከለዋ ናሃተን ንማል ደሞ ታይና ንብል theirs ኢና ንብል ኣብዚኣ ናትካ ናትኪ ናትክን ናትኩም ኣብዚኣ ደሞ ንሳቶም ንሳተን so ናሃተን ናትኩም ንማል ተደሊና theirs ኢና ንብል ከዚ ለኣብነት ኣብዚ ጽብቕ ዝበለ ገዛ ትርእሞ እዚ ገዛ ናይ ምን ገዛ እዩ ትብሉ እዚ ገዛ ናሃቶም እንዲዩ ወይም ደሞ ናሃተን እንዲዩ so ኣብዚ theirs ዘሎ ናሃቶም ገዛ እንዲዩ ናሃተን ገዛ እንዲዩ ንማል the house is theirs ከዚ the ዝብል ኣለና ወራ እቲ house ገዛ እዩ ወራ theirs ደሞ ናቶም ንሳቶም ናቶም ንሳተን ናተን ወራ ናቶም ማለት እዩ ናቶም ወይም ደሞ ናተን እዩ ዝገዛስ ናተን እዩ right ናተን እዩ ዝገዛ ናይ ዘንብ ዘለዋ ደቂ ኣንስትዮ ብዙሓት ክኾና ክእላየን ደቂ ተባዕትዮ ብዙሓት ክኾኑ ክእሉ so ናቶም እዩ or ናተን እዩ ንማል ተደሊ ብዛብ እዚኣ ዘላ መንገዲ ዝገልጽ ማለት እዩ እዛ ትምህርቲ እዚኣ
ብጣዕሚ ጠቃሚ ዝኾነ ትምህርቲ እያ I hope ውን ከም ዝተረዳእትኩም ተስፋ ይገብር እንድሕ ዘይተረዳእትኩም ምልስ ኢልኩም ረእይዋ ኢኹም ካብ መጀመርታ ታይለ ገሊፀ ብህመይ ኣትይ ዝብል ነገር ማለት እዩ ሶ ንባዕልኩም ንምፍታን ደሞ ኤክሰርሳይሳት ምናምናት ብደንቢ ናስራሕኩም ክዱ ኢኹም ማለት እዩ ሶ ናይ ሎማዓን ትምህርትና እዚ መስል ነይሩ possessive pronouns ኣሚልና ክንጥቀመሎም ዋንነት ከመይ ጌርና ክንገልፀም ንኽእል ማለት እዩ ኣነ ናትየ ነይረ ምሳኹም እዚ ደሞ ስዊት እንግሊሽ እዩ ሶ ቻናልና ከዓቢ ስዊት እንግሊሽ 10,000 ናእትለና ኢና ሶ ብደንብ ክነኽብሮ ኢና እስካብ ናእትግን ላይክ ሰብስክራይብ ማግበርኩም ተጸበይኩም ማለት እዩ ዘለኹም ምኾንኩም ሰላምን ጥዕናን ይምነ goodbye